መርሓባ፣ መርሓባ፣ መርሓባ። ሕጂ ድማ ብዛዕባ ቁንቁኛታት ክንቅጽል ኢና። ኢድየምስ። ንሓደ ሰብ እሾኽ ጭቃ እዩ ክንብሎ ከለና እንታይ እዩ ዘስምዕ? ኣብ እዋን ድኽመትካ ዝጎድኣካ፣ ኣብቲ ርእሲ እቲ እሾኽ እቲ ጭቃ ተሓዊስዎ እቲ እሾኽ ምውጻእ ይኣቢ እሞ ብዙሕ ቃንዛ ይገብረልካ። እዚ ንምባል እዩ ዘስምዕ። He wounds at your weakest. He preys on your vulnerability. He exploits your fragility. He takes advantage when weak. ኣብ እዋን ጸገምካን ሽግርካን ዝያዳ ዝጎድኣካ ማለት እዩ። እሾኽ ጭቃ እዩ። መርፍእ ዝወሓጠ ክንብል ከለና ድማ መርፍእ ዝወሓጠ፣ ስልኪ ዝወሓጠ እውን ንብል ኢና። እንታይ ማለት እዩ? ከምኡ ዝወሓጠ እንስሳ ይኹን ሰብ የዕርዩ ዝዓበረ ማለት እዩ። የዕርዩ ዝዓበረ። Very thin, rail thin, gaunt, skeletal, scrawny. የዕርዩ ዝዓበረ። ንእንጀርኡ ኢሉ ክትብል ከለኻ ንሰብ ድማ እንታይ ማለት እዩ? ንእንጀርኡ ኢሉ እውን እንተኢልካዮ ንጠቕሙ ኢሉ ንምባል እዩ። ንጠቕሙ ኢሉ፣ ንረብሑ ኢሉ። ንዓይሲ ደንጊጽለይ ኣይኮነን ምሳይ ዝሰርሕ ዘሎ። ንእንጀርኡ ኢሉ እዩ፣ ንረብሑ ኢሉ እዩ፣ ንጠቕሙ ኢሉ እዩ። For his own benefit, to his advantage, in his best interest, to serve his interests. ንእንጀርኡ ኢሉ፣ ንጠቕሙ ኢሉ፣ ንረብሑ ኢሉ። እንጀራ ኮይንዎ ክትብል ከለኻ ድማ እንታይ እዩ? እንጀራ ኮይንዎ ክትብል ከለኻ ናብራ ኮይንዎ፣ ንኽነብር ተገዲዱ ማለት እዩ። ንኽነብር ኢሉ ወይ ድማ ንኽነብር ተገዲዱ። እዚኣ ክጽሕፋ እየ። ተገዲዱ ክገብራ እየ። እዋ፣ ናብራ ኮይንዎ ንኽነብር ተገዲዱ። To ensure his survival, for the sake of his survival, to keep him alive, to sustain his life. እንጀራ ኮይንዎ። እንጀራይ እዩ ክትብል ከለኻ ንሓደ ነገር ድማ እንታይ ማለት እዩ? እንጀራይ እዩ። እዚ ሲ መብልዕ እንጀራይ እዩ እንድሕር ኢልካዮ መንበሪየይ እዩ። እቶተይ ዝረኽበሉ እዩ። እዚ እንጀራ እዩ። ሓደ ሰብ ንኣብነት ነቲ ሒዝካዮ ዘለኻ፣ ነቲ ትሰርሖ ዘለኻ ክጉሕፎ ወይ ከቋናጽቦ እንተ ደኣ ደልዩ፣ ንስኻ ድማ፣ "እዚ እኮ እንጀራይ እዩ፣ መንበሪየይ እዩ፣ በዚ እየ ዝነብር" ትብሎ ኣለኻ ማለት እዩ። I rely on it for my income. It supports my living. It's my main source of income. It sustains me financially. እንጀራይ እዩ። እንጀራ ጀላዕ ኣይበላዕ ክንብል ከለና ድማ ሸምጠጣ፣ ሕሜት ዝበዝሖ ረብሓ እንተተረፈካ ይሓይሽ ማለት እዩ። እንተተረፈካ ይሕሸካ። ብዙሕ ተዓብን ካልእ ድማ ከም ብሓጺሩ እንጀራ ጀላዕ ማለት ብዙሕ ሸምጠጣታት ወይ ሕሜት ወይ ንዓኻ ዘነኣእስ ነገር ወይ ድማ ዝጎድኣካ ነገር እንተ ደኣ ሃልዩ፣ እዚ ሲ እንተተረፈኒ ምሓሸኒ ንምባል እዩ እንጀራ ጀላዕ ኣይበላዕ ንብሎ። So in English, Avoid benefits with hassles. Skip gains with troubles. Better to dodge troublesome benefits. Avoid hassle-filled benefits. Yes, እንጀራ ጀላዕ ኣይበላዕ። ደም ብላዕ ክትብል ከለኻ እውን ተመሳሳሊ እዩ። ደም ብላዕ ክትብል ከለኻ ንእሽቶ ረብሓ ክትረክብ ኢልካ ትሓልፎ ስቓይ፣ ትሓልፎ መከራ ማለት እዩ። ማለት ሲ ክሳርኡ ዝበዝሕ፣ ካብቲ ተእትዎ ዘለኻስ ክሳርኡ ዝበዝሕ ነገር ማለት እዩ። ብሓጺሩ ደም ብላዕ እዩ። It's a gain with pain. It's a troublesome advantage. It's a benefit that comes with a cost. It's a benefit with suffering. ደም ብላዕ እዩ። ብኻ ተሪፍካ። ንእሽቶ ረብሓ ክትረክብ ኢልካስ ክንድዚ ትዋረድ ማለት እዩ ብሓጺሩ። እንጀራ ወላዲ ሃብቲ ናይ ወላዲ እዩ። ናይ ወላዲ ሃብቲ። Parental wealth, parents' assets, Parents' riches. እንጀራ ወላዲ። ዓዲ እንጀራኻ ዝበሃል ድማ እንታይ እዩ? ሃብትን ቅሳነትን ትረኽበሉ ዓዲ ማለት እዩ። ሰላም ትረኽበሉ፣ ከቢርካ ትነብረሉ ዓዲ፣ ዓዲ እንጀራ። ዓዲ እንጀራኻ ይግበረልካ። እዚ ዝብሎ ዘለኹ የማላኣልካ ማለት እዩ። ሃብትን ቅሳነትን ሰላምን ክብረትን ትረኽበሉ ዓዲ ይግበረልካ። A place of comfort and prosperity. A land of plenty. A prosperous location. A paradise for living. ዓዲ እንጀራኻ ግበረልካ፣ ዓዲ እንጀራኻ ግበረልኪ እዛ ጓለይ። እንጀራ የብሉን እንተኢልካ ድማ ስእነት ዘለዎ ቦታ ማለት እዩ። ወይ እንጀራ የብሉን እንተኢልካ ንሓደ ውልቀ ሰብ ድማ ድኻ እዩ ማለት እዩ። ድኻ እዩ። He is financially struggling. He is in poverty. He has limited means. He is not well off. እንጀራ የብሉን፣ እንጀራ የብላን። ወይ ድማ ንቦታ፣ እዚ ዓዲ እዚስ እንጀራ የብሉን እንተኢልካዮ ድኻ እዩ ማለት እዩ። ሶ ድኽነት እዩ ዘስምዕ እንጀራ የብሉን ክንብል ከለና። በዓል እንጀራይ ወይ በዓልቲ እንጀራይ ክትብል ከለኻ ድማ፣ በዓልቲ እንጀራ እያ ተኢልካ ሰበይተይ እያ ትብል ኣለኻ። በዓል እንጀራይ እዩ ድማ ሰብኣየይ እዩ፣ ወይ በዓል ሓዳረይ እዩ፣ ሰብኣየይ እዩ። He is my husband. He is my partner. He is my better half. He is my life partner. በዓል እንጀራይ እዩ፣ በዓል ሓዳረይ እዩ፣ ሰብኣየይ እዩ፣ በዓል እንዳይ እዩ፣ ኩሉ እዚ ይበሃል። እንጀራ ደልየ ተመርዕየያ ክትብል ከለኻ ድማ፣ ዋ፣ ልክዕ ከምዚ ኣብ ላዕሊ ዝጠቐስክዎ፣ ሃብቲ ደልየ ተመርዕየያ፣ ብሃብታ ተማሪኸ ተመርዕየያ ንምባል የስምዕ። I married for her wealth. I married her for financial gain. I was attracted to her wealth. እንጀራ ደልየ ተመርዕየያ። ተመሳሲልካ ምሕዳር ክንብል ከለና ድማ እንዳቃበጠርካ ምንባር። እንዳቃበጠርካ ምንባር። Living by bootlicking, surviving by sucking up, thriving on flattery, living by sycophancy. Living by sycophancy ክንብል ከለና ተጓናቢሕካ ምንባር ማለት እዩ ትርጉሙ። ተጓናቢሕካ፣ the same እዩ ምስቲ ተመሳሲልካ ምንባር ወይ እንዳቃባጠርካ ምንባር። እንጀራ ኣደ ክንብሎ ከለና ድማ እንታይ ማለት እዩ? ደረት ዘይብሉ፣ ናጽነት ዘለዎ ንምባል እዩ። ሃቡኒ ዘይትብለሉ ናጽነት ዘለዎ እንጀራ ኣደ እዩ ኢልካዮ ንሓደ ነገር ናጽነት ዘለዎ እዩ ንምባል እዩ። Mom's free kitchen. Freedom in mom's kitchen. Open table at mom's. Mom's unrestricted kitchen. ሰብ ዘይከውን የለን ክትብል ከለኻ ድማ እንታይ ማለት እዩ? ሰብ ዘይከውን፣ ኩሉ ሰብ ይልወጥ እዩ ንምባል እዩ። ኩሉ ሰብ ይልወጥ እዩ። ሰብ ዘይከውን የለን። Everyone evolves. People transform. Change happens to all. All undergo change. እዛ ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዑሙ ንዓኻትኩም ይኹን። And የቐንየልና ኸኣ ክብርቲ ጓለይ።